ዝተሰምዐኒ ሓጎስ ዝገልጸሉ እኩል ቃል ብዛዕልን ዝረክበ ይመስለኒ أنا كم زواسو يتراتر أنا وأنا قل عنتي أب محمد سنجست سابع ما يمشام لحمس كي عبي Queens and Kings ዝበሃል ናይ ሆሊውድ ትካል ኣብ ሓቀኛ ታሪኽ ንግስተ ሳባ መሰረት ዝገበረ ፊልም ከም ዝሰርሕ ሓቢሩ ኣብ ታሪኻት ቀደም ነገስታት ዓለም ዘድህቡ ፊልምታት ብምስራሕ ዝፍለጥ Queens and Kings ናይ ንግስተ ሳባ ታሪኽ ብፊልም ንምስናድ ብርክት ዝበለ ሚሊዮን ዶላር ከም ዝመደበ ገሊጹ ንግስተ ሳባ ካብ አክሱም ናብ እስራኤል ዝገበረቶ ነዊሕ ጉዕዞ ምስ ንጉስ ሰለሞን ዝነበራ ርክብ ናብ አክሱም ተመሊሳ ንቀዳማዊ ሚኒሊክ ወሊዳ ብኸመይ ከም ዘዕበየቶ ሚኒሊክ ምስ ዓበየ ድማ ነብኡ ንጉስ ሰለሞን ንክላለ ንእስራኤል ከይዱ ብኸመይ ንጽላተ ሙሴ ሒዙ ከም ዝተመለሰን እቲ ፊልም ካብ ዘድህበሎም ቀንዲ ታሪኻት ከም ዝኾኑ እቲ ትካል ኣፍሊጡ ትካል ስራሕቲ Queens and Kings ንንግስቲ ሳባ ወኪላት ዋሳ አርቲስት ንምሕራይ ድሕሪ ብዙሕ ምጽራይ ሰለስተ ተዋሳእቲ ከም ዝሓፀን ካብዘን ሰለስተ ተናሓናሕቲ ድማ ሓንቲ ከም ዝመርጽ ሓቢሩ ናይ ሆሊውድ ትካል ዝተገበረ ብዙሕ ምጽራይ ንናይ መወዳእታ ፈተና ዝሓለፋ ሰለስተ ብሉጻት ተዋሳእቲ ሰላም ተስፋይ ፍርያት የማነ አቢሲኒያ ገብረ ገርግስ ከም ዝኾናውን ተጸብጺቡ ነዚ ናይ ታሪኻዊ ፊልም ብምሕጻይን እንታይ ከም ዝስምዐን ብኸምዚ መልክዕ ይገልጻ This is my destiny. እዘን ኣይስተጻሕፈለ ዕጫዩ ኢዛም ዝተሰምዐኒ ሓጎስ ዝገልጸሉ ቃላት የብለይን ትብል አቢሲኒያ ወለደይ አቢሲኒያ ኢሎም ገዚፍ ስም ዘውጽለይ እዚ ተረዲኦም ከም ዝኾነ የዛምን ፍርያት ውን ብወገና ከምዚ ትብል ንግስቲ ሳባ ናብራይ ህይወተያ ዲርማግ ዝብል ትካል ንክኸፍት ውን መበገሲ ዝኾነኒ ጥበብ ሳባ እዩ ንግስቲ ሳባ ምዕርግትን ጽብቕትን እያ ነይራ ኣከዳድና ውን ከማ ክነብር እየ ዝፍትን እቲ ፊልም ውን ኣነ ከም ዝዋስኦ ኣይጠራጠርን ንግስቲ ሳባ ናብራይ ህይወተይ እያ ኣነ ከም ዝዋስኦ ኣይጠራጠርን ብዙሕ ናይ ፊልም ጽሑፋት ምንባብ ገዲፈ እቲ ካብ ሆሊውድ ዝመጸ ስክሪፕት የዘንብብ ዘለኹ ትብል ሰላሙን ንናይ ንግስቲ ሳባ ገጸ ባህሪ ንምድላው ዘ ኩዊን ክሊዮፓትራ ዝብሉ ኩሎም ፊልምታት ርኤ ወዲአዮም እየ ትብል ኣብ እዋን ቁልዕነተይ ውን ኣብ ንግስቲ ሳባ መሐመሲ ማይ ምሻም እናሐመስኩ ዓበየ ኣደይ ሳባ ሳቢና ብዝብል ደርፊ እናጻወተት ዓብያትኒ ቀጺሉ ድማ ብባህሊ ንግስቲ ሳባ ኣብ አክሱም ተመርዐ ኣብዚ ሕዚ ሰዓት ናይ ኮሮና ሕማቅ ግዜ ስለ ዝኾነ ምስ አቢሲኒያን ፍርያትን ኮይና ነቲ ሕማቅ ግዜ ተኸላኺልና ንሕለፎሞ ነቲ ንሕንህ ድሕራይ ክንርክበሉ ኢና ትብል ተዋሳኢት ሰላም ተስፋይ أنا وأنا قل عنتي أب محمد سنجست سابع ما يمشام لحمس كي عبي دحراي دما ببهال نجست سابع وخصومية تمرعي